سلام زخبركم تخاتلتنا يوتيوب شانلنا اليوم على زحزنا يوم زينات سبورت حيزلهم أما مسمار قريبا لخو نمكستالهم بخبر عدم نابزي channel إذا حدشت انت مسيخهم إذا channel زي تكوسات حبريتات بجزئو نابت ملكتنا نوص حلو يوتيوب channel نابزي channel زي بيتساب نموخان make sure like subscribe مقباركم كي ترسعوا حزينا حصرت زينات زحزنا يمكن سجر دايركتور سبورت برشلونة ديكو مس جوليان ألفاريز تراقيبو نزخو خوب أتلتيكو مدريد لمسجار كم تزارر بيحبر إذا كاتلينا وتكلب حنت كابتن حيالو كلباتيا نز أرجنتينا وأقراو تسعواتي أبزنا إكرامات زور مسكوت مفرم دليت كم زلوا يجلس أصلت عن تشيلسي ليام روزونير هو بكفافلي إنزو فرنانديز كاب كلتين ريال مدريد باريس سان جيرمان انتقداس نسحيبو زبالورتات على بولس خكلنيا عدمن تموصين مشت اوانج عالم زعترا كفافلي اك تقد فقادنيا كتخون كم تخيل قمتات يقربالو كلتين كلبات نزخو خوب أرجنتينا كراخ بادليت كم زلون يمن جاك جريليش أبو جروب زقات أمو مهارمتي إذا دمان أوارح كاب صوتاك إلا يخليو إذا كن فاتك عيب مانشستر سيتي كاب زنبر سرعات متقعي دحري موداقو أب توفس من إسي كوين علو أبل على وانج عالم إسرع سراش دشن إنجليز كأتو زنبر تسفى جن أبوز تزازيمو سبسابات كم زحبرو نأسلت أنا أربي ليزبيكيان ديماند نمفرام زدليا كلبات نزود 10 عمت مس ليفربول متأسسار زانحة نممل مال عليه 9 مليون يورو ويدما 7.5 مليون باوند كخفلك قدداين نسو بمنقد سبورت ويتنس نبيل أبزهابو حبريتا ولا أون 8 و 9 مليون يورو زقمت عدم انتوصى جانا أبزي زلو إلو حزد ما نابزرزر زحزنا يوم زينا كنسجر أرني سلت ولا كاوصيتو انتورده دقفون انت ليفربول اف اس جيم كسكاب حجي كم زلو يقلص ليفربول سنبت الحركات ربناي مورال حدا غاز غربت بيرنلي حدا بحدا معرفت فلالي دحر مصنع عود زي بالله صواتا انا بروعه صواتات هنوي حطو سقطه عبل علي سلوتنا وسخي خيدالو تخلخل تشامبيون بريمير ليج حز كاب مراحيت ليج ارسنال ب 14 نقط فلالي تركب سلوت جنكس كاب حجي دقف اف اس جي كم زلو كاب ز اتلتيك زوص صبي يحبر وننت ليفربول ابور حطرنا اسلطان تلوط بمقبر مغنا انت مانشستر يونايتد تشيلسي كسعبو حسابي بلون كلتيوم روبن اموريم انزو ماريسكان اب مجمريا ناي زورحي موصي اولترافورد سترامفورد بريجن ترايوم اذنا قدم تصواتاي فينور جن ليفربول بقلطف قيرو الله دلو متكاتا اب كن في صبا الله اكففال ليفربول نبر بدقفت زفوتو زابي الونسو زحلفه سوني كاب اسلطان ريال مدريد سلطان تعاليو دحرتي ببارسلونا اب سبورت كوبادي زتسعرت لصواتا الونسو قدم حزي اب 14 مستا غانتا انفيلد زصاوت زنبره غانتا متاسسار نيرو اتا كلب نتي كاب سلطانو زوصه زنبره يرجن كلوب متكاتك تحسبو لكلا از سبيناو زحلفه كرامات كابتا جرمناويت كلب قدم موصون باير ليفركوسن قال متاو طراي ايو الونسو كاب ريال مدريد موصو قصال سرحو اب بريمير ليج خون كم زخيل قمتات قربن كلو دحرتي بما انا قنتا ويستهم خلطه بحادث تسعرت توتنهام نتوماس فرانك كاب سرحو كتبارو دي ايكونتن اب ممزاز كم زلا زنجرلت توتنهام اب زودي 44 عمت تصواتاي تقداسنت كم زلو يقلص ألكسندر زينشينكو كاب نوتنغهام فورست نبرو حلم موص منقد قريبو أرسنال دما نزي كورينا أهجراو تصواتاي حدش لغاحك تغيرو أجدا كايدا هاب كرامات إسرع إسرع حموشن ناب ميدا كتما تسقاقير كوان تنبرا عب تحت سلسة استفالولي أسلت أنتقن نقدمي تقالت صنحيو حزي دما أزوانج أبرمير ليج زعاتر خوخوب مانشستر سيتي نبر مس عباي كلب أياكس كتحاحز مخاني قلس ألو هولندا ومعخن زينا دي تيليغراف كم سحبرو أياكس مس أرسنال بلقاح زينشينكو نزترف عمد سبورت أبسم معبسي حالا حدش جمارو نتي بزح عيز عيود إسران تشعنتن عمد صبوق خمز غورو تسفاي قبر أياكس مس وكيل نايت تسعواتاي جورج مندس ركب كم زلو قلس انكالو أب مونغو كلبات زكايز زلوم سمم معدما بناتان فان كوبر استبهال هولندا وكيل تكال موي مانرو يزحزو
ኣብ ጸጋማይ ተኸላኸላይ ወይ ኣብ ማእኸል ከም ቁጽሪ 6 ኮይኑ ክጻወት ዓቕሚ ኣለዎ። ዚንቼንኮ ምስ ፎረስት ኣብ ዝነበረሉ እዋን ብዛዕባ ዝበለጸ መርገጺኡ ክዛረብ እንከሎ ቀደም ኣየናይ ቦታ ዝበለጸ እዩ ዝብል ሕቶ ይቐርበኒ ነይሩ። ሓቂ ንምዝራብ ግን ኣብ ዝከኣለኒ ኣብ ዘድልየኒ ቦታ ንጋንታይ ክሕግዝ ድልው እየ። ኩሉ ግዜ ድማ ዝከኣለኒ ክህብ ርግጸኛ እየ ክብል ገሊጹ። ክርስቲያኖ ሮናልዶ ንመወዳደርቱ ሊዮኔል መሲ ክመስል ዘኽእሎ ዓለም ዋንጫ ከይተዓወተ ደው ክብል ከም ዘይደሊ እዚ ፖርቹጋላዊ ወዲ ጋንቶ ማንቸስተር ዩናይትድ ነበር ክለርበርሰን ገሊጹ። ሮናልዶ ድሮ መበል 40 ዓመቱ ልደቱ ሓሊፉ ምስ ሳውዲ ፕሮ ሊግ ክለብ አልናስር ውዕሊ ብምንዋሕ ናብ ክራማት 2017 ክወስዶ እዩ። እዚ 5 ግዜ ተዓዋቲ ባላንዶር ሓለቓ ጋንታ ሃገሩ ኮይኑ ይቕጽል ኣሎ። 143 ሽቶታት ብምምዝጋብ ክብረ ወሰን ኣመዝጊቡ ገና ተወሳኺ ሓያሎ ምዕራፋት ክጽሓፍ ይኽእል እዩ። ሮናልዶ ድማ ኣብ ሓሳባቱ ዝቐረበ ጥሮታ ከም ዘሎ ዝሕብር ምልክት ኣይበሃበን። ማንቸስተር ዩናይትድ ንተስፋ ሮማ ንጆሽዋ ዚርክዚ ንምፍራም ሓሳብ ኣውሪራቶ። ዳይሬክተር እታ ኢጣልያዊት ክለብ ሓለፍቲ ኦልድ ትራፎርድ ንዝኾነ ስምምዕ ጽኑዕ ኣይፋይል ከም ዘውፅኡ ኣረጋጊጹ። እዚ ብጉድኣት ዝበጽሐ ሆላንዳዊ ኣጥቃዓይ ኣህጉራዊ ተስፋታቱ ንምዕባይ ስሩዕ ናይ ጸወታ ግዜ ንምድላይ ክወጽእ ድሌት እኳ እንተሃለዎ ዩናይትድ ንምውፃእ እገዳ ኣብያ። ሓላዊ ኣሰልጣኒ ማይክል ካሪክ ናብ ኣርሰናል ውሳነ መገሻ ኣብ ዝዳለወ ዘሎ እዋን ሕጉስ ዘይኮነ ጸወታይ ገዲፍዎ ኣሎ። ዩናይትድ ኣብ መፋርቕ ዓመት ስፖርት ዕምቆት ኣሰልጣኒኣ ክተዳኽም ድሌት ከም ዘይብላ ይሕበር። ንዩናይትድ ተጻዋቲኣ ብውዕሊ እታ ክለብ ጥራይ ክወፁ ምዃኖም ካብ ኤሊት መቐናቐንታ ኤውሮፓ ተገዳስነት ብዘይገድስ ናይ ዕላማ መግለፂ እዩ። እዚ ውሳነን ዜርክዚ ኣብ ዝሓለፈ ግዜ ኦልድ ትራፎርድ ኣብ ዝርከብ ጋንታ ብምዕጻው ናብ ሙሉእ ብቕዓቱ ምስ ተመለሰ ንቦትኡ ክቃለስ የገድዶ። ቸልሲ ኣብ መስኮት ዝውውር ወርሒ ጥሪ ክሳብ 3 ተጻወቲ ብምፍራም ንሓድሽ ዋና ኣሰልጣን ሊዮን ሮዘኒየር ክትድግፍ ድልውቲ ምዃና ይግለጽ። ብሉዝ ኣብ ብርክት ዝበሉ መድያት ክትሐይል ትጽዕር ኣላ። ንኣሰልጣንያ ኣብ መጀመርታ ናይ ዝወርሒ ኣብ ፍርቂ ሲዝን ስታንፎርድ ብሪጅ ንኤንዞ ማሬስካ ተኪዩ ድሕሪ ምኻዱ ኢጣልያዊ ኣብ መዓልቲ 1 ዓመት ዘቴሌግራፍ ከም ጸብጸቦ ቸልሲ ንሮዘኒየር ኣብ ትሕቲ ምስሉ ዘሎ ጋንታ ዳግማይ ንምቕራጽ ዘድልዮ ተወሳኺ መሳርሕታት ክትህቦ ትጽዕር ኣላ። እቲ ጸብጻብ ከም ዝሕብሮ ምዕራባውያን ለንደን ሓድሽ ማእኸላይ ተኸላኻላይ ኣብ ዝርዝር ንምውሳኽ ቀዳምነት ሂቡ ከም ዘለዉ ይግለጽ። እዚ ድማ ኣብ ትሕቲ ቅድሚ ሕዚ ኣሰልጣኒኡ ማሬስካ ክገብርዎ ዝሓስቡ ነገር ኮይኑ ዝሓለፈ ክራማት ንዲን ሃይሰን ክተፈርሞ ኣብ ዝነበረትሉ እዋን ብሪያል ማድሪድ ከም ዝተሰዓረት ይሕበር። ብሰንኪት ኣብ ቅድሚ ውድድር ዓመት ብሌቪ ኮልዊን ዘጋጥሞ ናይ ነዊሕ እዋን ማህረምቲ ሓድሽ ማእኸላይ ተኸላኻላይ ክዕርድ ድሌት ከም ዘለዎ ይፍለጥ። ዌስሊ ፎፎና ድማ ቅድሚ ሕዚ ኣብ ዘጋጠሞ ብናይ ኤሲኤል ማህረምቲ ከምኡውን ስብራት እግሩ ብዘጋጠሞ ናይ ብቕዓት ሕቶታት ይቃለስ ኣሎ። ሓደ ቼልሲ በቐረባ ተከታተሎ ከም ዘላ ዝግለጽ ተጻዋታይ ልዑል ደረጃ ዘለዎ ተኸላኻላይ ሬንስ ጀርሚ ጃኬት ኮይኑ ኢጣልያዊ ሪፖርተር ፋብሪዚዮ ሮማኖ ክልቲኦም ክለባት ኣብ ዝሓለፈ 24 ሰዓታት ዝርርብ ከም ዘካየዳ ገሊጹ። ባርሴሎና ክትሰዓር ምዃና ይግለጽ። ኮኸብ ኣካዳሚ ኣላማሲያ ድሮ ፈርናንዴዝ ኣብ መስኮት ዝውውር ወርሒ ጥሪ እዚ ንፉዕ ክፋል ኣብዚ ዓመት ስፖርት ኣብ ቀዳሚት ጋንሳ ሃንስ ፍሊክ ምእታው ክገበር ጸኒሑ እዩ። እንተኾነ ግን ንምውፃእ ናይ ገዛእ ርእሱ 6 ሚልዮን ዩሮ ንምፍታሕ አንቀሳቒሱ ከም ዘሎ ይሕበር። እዚ ድማ ምስ ማንቸስተር ሲቲ፣ ቸልሲ ካልኦት ክትሓሓዝ ኣብ ዝጸንሐሉ ዘሎ እዋን እዩ። እዚ ወዲ 18 ዓመት ተጻዋታይ ዝያዳ ዕድላት ቀዳሚት ጋንታ ኣብ ዝደልየሉ ዘሎ እዋን ኣብ ዝወርሒ ካብ መራሒት ላሊጋ ክወጽእ ምዃኑ ይግለጽ። ኣብዚ ዓመት ስፖርት 5 ግዜ ንቀዳሚት ጋንታ ክጻወት እንከሎ እዚ መንእሰይ ኣብ ካልእ ቦታታት ተወሳኺ ደቂቓ ንምርካብ ትኹረት ዝገብር ይመስል። ዳይሬክተር ኩዕሶ እግሪ ባርሴሎና ዲኮ ኣብ ክራማት 2017 ዝውዳእ ውዕሉ ክሕድስ ይፍትን ከም ዘሎ ይሕበር። ጸብጻባት ከም ዝሕብርዎ ማንቸስተር ሲቲ፣ ቸልሲ፣ ቦሩሲያ ዶርትመንድ ነዚ መንእሰይ ንምፍራም ኣብ ንሕንሕ ይርከባ። ፓሪስ ሴን ጀርመን ግን ኣብ ቅድሚት ትስራዕ። ወሲኹ ድማ ኣወንታዊ ዝርብ እኳ እንተነበረ ክስካብ ሕጂ ዝተፈረመ ነገር ከም ዘየለ ይግለጽ።
ኣርሰናል ንኢታን ዋነሪ ክልቴን ክለባት ኣብ ውዕሊ ሙሉእ ስምምዕ ድሕሪ ምብፅሐን ንዝተረፈ ዓመት ስፖርት ብልቓሕ ናብ ማርሴይ ክሰጋገር እዩ። እዚ ወዲ 18 ዓመት ኣከፋፋሊ ኣብ ሊግ 1 ምስ ሮበርት ደዘርቢ ክራኸብ እዩ። እዚ ስጉምቲ ንዕቤቱ ንምሕጋዝ ብሚኬል ኣርቴታ ኣዝዩ ዝተጸለወ እዩ። እዚ ስምምዕ ልዑል ክፍሊት ልቓሕ ዘጠቓልል ኮይኑ ከከም ግዜ ጸዋቱ ናይ ኣስታት 4 ሚልዮን ዩሮ ክዓቢ ይኽእል እዩ። እዘን ፈረንሳውያን ክለባት ጎኒ ጎኒ ን6 ኣዋርሕ ዝጸንሕ ዓቐን ተባሂሉ ዝግለጽ ልቓሕ ክፍሊት ንደሞዝ እቲ ተጻዋታይ ሙሉእ ብሙሉእ ክሽፍን ተስማዕምዐን። ፋብሪዚዮ ሮማኖ ከም ዝገለጾ እቲ ጠቕላላ ፓኬጅ ኣስታት 4 ሚልዮን ዩሮ ክኸውን ከም ዝኽእል ይሕበር። እንተኾነ ግን እቲ ስምምዕ ንዋነሪን ኣብ ዝገብሮ ቁጽሪ ጸዋታታት መሰረት ብምግባር ክፍሊት ልቓሕ ዝቕንስ ዓንቀጽ ከም ዝኽእል ይግለጽ። ሊቨርፑል ዝሓለፈ ክራማት ኣብ ላዕለዋይ ማእኸላይ ተኸላኻላይ ከም ዝሓጸሮም ፈሊጦም ቅድሚ ምዕጻዊ መስኮት ዝውውር ነቲ ጸገም ንምፍታሕ እኹል ግዜ ከም ዝነበራን ገና ንማርኩ ጉሂን ምፍራም ክሳብ ናይ መወዳእታ መዓልቲ ተጸቢዮም። ሕማቕ ኣጋጣሚ ኮይኑን ኣርኔ ስሎት ኮናተ ካብቲ ንጉህን ምፍራም ከም ዝኣምሰለ ኣድላይነት ዝነበሮ ዘሰንብት ጅማሮ ዓመቱ ስፖርት ሓዊሱ ኣይፈልጥን። ጎሜዝ ኣብ ሰሙን ሓደ ጸዋታ ክጻወት የብሉን። እንተኾነ ሊዮን ድማ ንምእማኑ ዘጸግም ተስፋ ዘለዎ ናይ መጀመርያ ጸዋቱ ድማ ብሰንኪ እቲ ዓመተ ስፖርት ዘብቅዕ ማሕረምቲ ኣቋሪጹ ወፂኡ። እቲ ተስፋ ጉሂ ኣብ ዝወርሒ ዝደንጉ ናብ ኣንፊልድ ከኣቱ እኳ እንተነበረ እዚ እንግሊዛዊ ኣህጉራዊ ተጻዋታይ ኣብ ክንድኡ ምስታ ኣብ ፕሪምየር ሊግ ዝበለጸት ክለብ ኢሉ ዝገለጻ ማንቸስተር ሲቲ ፈሪሙ። እቲ ሕቶ ሊቨርፑል ነቲ ምእማኑ ዘጸግም ሃስያ ምክልኻል ጉድለቶም ንምፍታሕ እንታይ ክገብሩ እዮም? ቫንዳይክ ውዕሉ 18 ኣዋርሕ ጥራይ ተሪፍዎ። እዚ ማለት ስሎት ካብ መላእ እንተደኣ ኣምሊጡ ኣብዚ ክራማት እንተወሓደ ክልተ ማእኸላይ ተኸላኸልቲ ክሓትት ምዃኑ ብዘየማተ መንገዲ ይገልጽ። ንሎም ዕለት ዝሓዝናዮም ዜናታት ስፖርት ኣብ ዝተዛዚሙ ኣብ ዝቐጽል ብኻሊእ ዜና እስካዕ ንራኸብ። ሰላም።